ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ኤሪ ቲቪ? ሰሙናዊ ፍጻመታት ስፖርት ናይ ዝሓለፈ ሰሙን ሒዝና ቀሪብና ኣለና። ንምክትታልኩም ክትቅጽሉ ደጊምና ብኽብሪ ንዕድም። ስፖርታዊ ውድድራት እዚ ሓይሊ ኣየር ኤርትራ ዝሓለፈ ዓርቢ 11 ነሓሰ ብድምቀት መጋረጃ ዓጽዩ። ኣብቲ ካብ ሰዓት ናብ ሰዓት ብኣባላት ናይዚ እዚ ዝማሙቐ ናይ መዛዘም መዓልቲ ከኣ፣ ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ፣ ሓለቓ ስታፍ ሓይሊ ኣየር ኤርትራ ኮሎኔል ኣብርሃም ዑቕባስላሰ፣ ምክትል ሓላፊ መኮንን ጎስጓስን ሓበሬታን ሚኒስትሪ ምክልኻል ሜጀር ተኽላይ ፍስሃየ፣ ኣዛዚ ኣስመራ ኣየር ቤዝ ካፒተን ዮናስ ወልዳይ፣ ካልኦት ስታፋትን ሓለፍቲ ክፍልታትን ሓይሊ ኣየር ናይ ክብሪ ዕዱማት ኣብ ዝተረኽብሉ ኣጋጣሚ ብኽብ ዝበለ ማዕርግ ኣብ ስታድዮም መዓስከር ኣስመራ ኣየር ቤዝ ብዓወት ውድድራት ፈጺሙ። ኣብቲ ኣጋጣሚ ኣዛዚ እዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ ኣብ ዘስምዖ ሓጺር ቃል፣ ንኹላቶም ስፖርተኛታት እንቋዕ ሓጎሰኩም፣ ከምዚ ኢልኩም ክርእየኩም እንከለኹ ባህታ ይፈጥረለይ ድሕሪ ምባሉ፣ ድሕሪ ሕጂ እቲ ተቋሪጹ ዝነበረ ንጥፈታት ብብዝሒ ብምክያድ ናብ ዝበረኸ ደረጃ ክበጽሕ ዘለዎ ምንዮት ገሊጹ። ወሲኹ ሜጀር ጀነራል ተኽላይ ሃብተስላሴ ኣብ ዝተፈላለየ ጽፍሕታት ካብዚ ዘለዎ ብምዕባይ ንሃገር ከጸውዕ ተላብዩ። ኣብ መወዳእታ ተረኺቡ ዘሎ ዓወት ቀሊል ከም ዘይኮነ ኣብሪሁ። ነቲ ክካየድ ዝቐነየ ስፖርታዊ ንጥፈታት ኣመልኪቱ ናይ መዛዘሚ መደረ ዘስምዐ ሜጀር ኣማኑኤል ተስፋገርግሽ ብወገኑ፣ ብቐዳምነት ኣብዚ በዓል ውሽጣዊ ስፖርታዊ ውድድራት ናይ ጋንታት እዚ ሓይሊ ኣየር ንምስታፍ ስርሖም ገዲፎም ቀዳምነት ሂቦም ዕድመ ኣኽቢሮም ንዝመጹ ድሕሪ ምስጋን፣ ቀጺሉ መንእሰያት ብስነ ምግባር ተኾስኪሶም ንኹሉ ሃገርን ትካልን ዝሓቶ ተልእኾታት ድሉዋት ኣብ ምግባርን ጥዑይ ሕብረተሰብ ኣብ ምህናጽን ዘለዎ እጃም ልዑል ምዃኑ ኣነጺሩ። እቲ ንኣስታት ሓደ ወርሕን ሰሙንን ዝተሰላሰለ ውድድራት ኣብ ኩዕሶ እግሪ ብክልቲኡ ጾታ ብሓፈሻ 155 ሸቶታት ምምዝጋቡ ኣረዲኡ። ኣብ መወዳእታ ድማ ናይ ስፖርት ውሽጣዊ ውድድራት ሓይሊ ኣየር ኤርትራ ብዓወት ክዛዘም ዘበርከቱ ኩሎም ኣካላትን መሻርኽትን ኣመስጊኑ። እዚ ብዝተፈላለየ ንጥፈታት ዓውዲ ስፖርት ማለት ኩዕሶ መርበብ፣ ኩዕሶ እግሪ፣ ኣትሌቲክስ፣ ዝላ መሬትን ልዕለትን፣ ዳርባ ዓረር፣ ዳርባ ጭማራን ዲስካስ፣ ከምኡውን ብጨመተ ተኹስን ንክልቲኡ ጾታ ኣጠቓሊሉ ዝተኻየደ ውድድራት ልዕሊ 400 ዝበጽሑ ስፖርተኛታት ተሳቲፎሞ እዮም። ኣብቲ ዝሓለፈ መዓልታት ተኸፋፊሉ ዝተኻየደ ናይ መዛዘሚ ንጥፈታት ከኣ፣ ኣብ ኩዕሶ እግሪ ደቂ ኣንስትዮ ጋንታ ፈንቅል ብፍጹም ቅላዕ ንሓሊበት 4 ብ1 ብምስዓር ተሸላሚት ወርቂ መዳልያን ዋንጫን ኮይና። እታ ኣብዚ ግጥማት ብዘይካ ኣብ ውሑዳት ጽወታት እንተዘይኮይኑ ንዝበዝሐ ኣብ ርብሓ ብምውዓል ጸብለል ዝበለት ሓሊበት ድማ ካልኣይቲ ብምዃን ብሩር መዳልያ ረኺባ። ጸሓይ በርቂ ድማ ሳልሰይቲ ኮይና ብምዝዛም ተሸላሚት ነሓስ መዳልያ ካብ ምዃን ኣይተዓንቀጸትን። ኣብ ናይ ደቂ ተባዕትዮ ክረአ እንከሎ፣ ኣብቲ መዓልቲ እተን ዝለዓለ ኢድ ብምሓዝ ናብ ፍጻመ ዝበጽሓ ጋንታት ማለት ሓሊበትን ጽንዓትን እየን ተረኺበን። እቲ ብኣላይነት ማእከላይ ናይ ቀዳማይ ደረጃ ዳኛ ሚልዮን በየነ፣ ፈደራል ደያኑ ቀዳማይን ካልኣይን ተሓጋገዝቲ ሙሉጌታ ክብረኣብ፣ ሄኖክ መስመር፣ ተካኢ መርሃዊ ክፍለን ኮሚሽነር ሳምሶም የማነ ዝተኣለየ ግጥም ጸወታ ክፍልም እቲ ሕብር ፊስካ ካብ ትንፋሕ ኣትሒዛ ተጻወትቲ ጽንዓት እዮም ንሓላ ውልዳት ደሞዝ መድሃኔ ክመላለስዎ ተራእዮም። ከም መሰረት ኣብ ማእከል ሜዳ ዝፈጠርዎ ምውህሃድ ድማ ኣብ መበል 11 ደቂቕ ሄርሞን ሸቶ ብምቑጻሩ ንጋንቱን ደገፍቱን ኣሰራሲሩ። ድሕሪ እዛ ሸቶ ዝተበራበሩ ተጻወትቲ ሓሊበት ንምሕዋይ እዮም ተበጊሶም። እታ ኣብዚ ግጥም ንዝመጽኦ ዝነበራ ኳዕሳሱ ብምምካን ዕዙዝ ተራ ዝተጻወተ ካልኣይ ሓላዊ ማዕጾ ሳሙኤል ብርሃነ ብቐሊል ዝምዝግቦ ኣይነበረን። ተጻወትቲ ጽንዓት ከም ቀደሞም ዝወፍርሉ ከኣ መበል 27 ደቂቕ ኣዝያ ብልጽትን ትነኣድን ኩዕሶ ዩራን ሚካኤል ብዝግባእ ንክእለቱ እተንጸባርቕ ሸቶ ኣቑጺሩ። ካብ ግዜ ናብ ግዜ ጸወታ መቐረቱ ወሲኹ ዝቐጸለሉ። እታ በተን ዝተመዝገባ ሸቶታት ኢዳ ዝሃበት ሓሊበት ኣብ 35 ደቂቕ ካብ ላሜክ መስፍን ንዕረፍቲ 2 ብ1 ንውጽኢት እተጽብብ ኩዕሶ ኣቑጺራ። ኣብ ዝቐጸለ ካልኣይ እብረ ብሃብቶም ተወልደ እትዕለም ሓሊበት ንዝነበራ ጸገማት ፈዊሳ ብምእታው ንጸወታ ክትቆጻጸሮ ግዜ ኣይወሰደላን። ብቐሊሉ ግና ንትረኽበን ዝነበራ ኳዕሳሱ ዕላመን ከተረኽበን ኣይከኣለትን። ይኹን እምበር ኣብ 81 ደቂቕ እታ ንደገፍታ ኣብ ቅዛነት የእትያ ዝነበረት ሓሊበት ኣማኑኤል መሓረና ንዝመጸቶ ኩዕሶ ብዝግባእ መኣዝና ብምስትኻል እዩ ንደገፍቱ ጸባ ኣስትዩ። ዝተዋህበ ግዜ ብምኻሉ ድማ ናብ ፍጹም ቅላዕ ኣምሪሐን። ጽንዓት ድማ ንሓሊበት 7 ብ6 ብምርታዕ ንዝተዳለወት ዓባይ ዋንጫን መዳልያን ካብ ኣዛዚ እዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስሉስ ብምቕባል ንኣስታት ሓደ ወርሒ ዝተኻየደ ውድድራት ብዓወታ መኸተምታ ገይራትሉ። ካልኣይቲ ሓሊበት ሳልሰይቲ ድማ ዊና ብምዃን ተሸለምቲ ብሩርን ነሓስን ኮይነን። ኣብ ዓውዲ ኣትሌቲክስ ምስ እንርኢ ኸኣ፣ ኣብ ናይ 21 ኪሎ ሜትር ደቂ ተባዕትዮ ቀዳማይ ዮሃንስ ገብረገርግሽ፣ ካልኣይ ሳሙኤል እስቲፋኖስ፣ ሳልሳይ ኣሕመድ ዑመር መሓመድ፣ ራብዓይ ፍረዝጊ መኮነን፣ ሓምሻይ ርእሶም ንጉሰ፣ ሻድሻይ ድማ ኣሚነ ስምራ ብምዃን ውድድሮም ፈጺሞም። ኣብ ናይ 10,000 ሜትሮ ብ21 ደቂቕን 17 ካልኢትን 64 ንኡስ ካልኢትን ኣሕመድ ዑመር መሓመድ ቀዳማይ ኮይኑ ውድድሩ ክፍጽም እንከሎ፣ ካልኣይ ሙሴ እስቲፋኖስ፣ ሳልሳይ ርእሶም ንጉሰ። ኣብ ናይ 1500 ሜትሮ ኣሕመድ ዑመር መሓመድን ርእሶም ንጉሰን ክልቲኦም ካብ ክፍሊ ትምህርቲ ቀዳማይን ካልኣይን ኮይኖም ክኣትዉ እንከለዉ፣ ዓብደላ ኣሕመድ ካብ ሕድሪ ከኣ ሳልሳይ ብምዃን ኣብ ፖድዮም ደይቦም። ኣብ ተመሳሳሊ ውድድር ናይ ደቂ ኣንስትዮ ቀዳመይቲ ፊዮሪ ገብረታቴዎስ ብ6 ደቂቕን 54 ካልኢትን፣ ካልኣይቲ ኣኽያር ሓምድ መሓመድ ኑር፣ ሳልሰይቲ ዩናት ገብረ እግዚኣብሄር ብምዃን ተሸለምቲ ወርቂ፣ ብሩር፣ ነሓስ ክኾና በቕዐን። ኣብ መዛዘሚ ዝተሰላሰለ ውድድራት ኣትሌቲክስ ናይ ዝተፈላለየ ናይ ሓጺር ርሕቀታት ክረአ እንከሎ፣ ኣብ ናይ 100 ሜትሮ ደቂ ተባዕትዮ ቀዳማይ ናትናኤል ገብረ እግዚኣብሄር፣ ካልኣይ ኣቤል የማነ፣ ሳልሳይ ሳልም እድሪስ ክኾኑ ክኢሎም። ኣብ ተመሳሳሊ ውድድር ናይ ደቂ ኣንስትዮ ቀዳመይቲ ኣርሴማ ብርሃነ፣ ካልኣይቲ ራሕማ ኣባተ፣ ሳልሰይቲ ፊዮሪ ገብረታቴዎስ። ኣብ ናይ 200 ሜትሮ ናይ ደቂ ኣንስትዮ ቀዳመይቲ ኣርሴማ ብርሃነ፣ ካልኣይቲ የሩሳሌም ብርሃነ፣ ሳልሰይቲ ፊዮሪ ገብረታቴዎስ፣ ራብዐይቲ ፍረወይኒ ታደም፣ ሓምሸይቲ ሰላም ፍስሃጽዮን፣ ሻድሸይቲ ከኣ ዮሶን ኣስመላሽ ኮይነን። ኣብ ናይ ደቂ ተባዕትዮ ቀዳማይ ናትናኤል ገብረ እግዚኣብሄር፣ ካልኣይ ሳሊም እድሪስ፣ ሳልሳይ ማእከለ ተኽለማርያም፣ ራብዓይ በረኸት ሃብተስላሴ፣ ሓምሻይ ሳይሞን ኣስመሮም፣ ሻድሻይ ተመስገን ዳዊት። ኣብ ናይ 400 ሜትሮ ደቂ ተባዕትዮ ቀዳማይ ናትናኤል ገብረ እግዚኣብሄር ካብ በርቂ፣ ካልኣይ ክብሮም ሃብተገርግሽ፣ ሳልሳይ ሜሮን በሪሁ ካብ ጽንዓት። ኣብ ተመሳሳሊ ውድድር ናይ ደቂ ኣንስትዮ ቀዳመይቲ ኣርሴማ ብርሃነ ካብ ሓሊበት፣ ካልኣይቲ የሩሳሌም ብርሃነ ካብ ፈንቅል፣ ሳልሰይቲ ራሕማ ኣባተ ካብ ፈንቅል። ኣብ ናይ 800 ሜትሮ ደቂ ኣንስትዮ ቀዳመይቲ ኣርሴማ ብርሃነ፣ ካልኣይቲ ሰላም ፍስሃጽዮን፣ ሳልሰይቲ ኣኽያር ሓምድ። ኣብ ናይ ደቂ ተባዕትዮ ከኣ ቀዳማይ ኣሕመድ ዑመር መሓመድ፣ ካልኣይ ሙሴ እስቲፋኖስ፣ ሳልሳይ ከኣ ምሕረተኣብ ሃብተገርግሽ ብምዃን ተዓዊቶም። ብዘይካዚ ናይ ሜዳ ተግባራት እውን ተኻይዱ እዩ። በዚ መሰረት ኣብ ልዕለት ዝላ ደቂ ተባዕትዮ ቀዳማይ ማእከለ ተስፋማርያም፣ ካልኣይ ተመስገን ዳዊት፣ ሳልሳይ ከኣ ኣንቶኒ ክፍላይ ኮይኖም። ኣብ ተመሳሳሊ ውድድር ናይ ደቂ ኣንስትዮ ቀዳመይቲ ኣርሴማ ብርሃነ፣ ካልኣይቲ ፍረወይኒ ታደሰ፣ ሳልሰይቲ ፊዮሪ ገብረታቴዎስ። ኣብ መሬት ዝላ ደቂ ኣንስትዮ ቀዳመይቲ ኣርሴማ ብርሃነ፣ ካልኣይቲ ሉላ ዮሃንስ፣ ሳልሰይቲ ራሕማ ኣባተ። ኣብ ናይ ደቂ ተባዕትዮ ተመስገን ዳዊት፣ ሳልም እድሪስ፣ ኢብራሂም ሳልሕ ሰለስተ ቀዳሞት ኮይኖም። ኣብ ዳርባ ጭማራ ደቂ ኣንስትዮ ቀዳመይቲ ሓናን ሙሳ፣ ካልኣይቲ ሉላ ዮሃንስ፣ ሳልሰይቲ ወይዘሪት የማነ። ሚካኤል ዛይድ፣ ተኽለኣብ ዑቕባማርያም፣ ሚካኤል ዛይድ ድማ ብደቂ ተባዕትዮ ቀዳሞት ዝኾኑ እዮም። ኣብ ዳርባ ዲስካስ ደቂ ተባዕትዮ ናትናኤል ገብረ እግዚኣብሄር፣ ሰናይ ይርጋ፣ እስቲፋኖስ ሚካኤል እንክኾኑ፣ ብደቂ ኣንስትዮ ከኣ ቅሳነት ሃይለ፣ ልኡላ ዮሃንስ፣ ራሄል ረዳእ ንዓወት ዝበቕዓ እየን። ኣብ ዳርባ ዓረር ከኣ ወይዘሪት የማነ፣ ልኡል ዮሃንስ፣ ሓናን ሙሳ ሰለስተ ዝተዓወታ ደቂ ኣንስትዮ እየን። ኣብ ተመሳሳሊ ውድድር ናይ ደቂ ተባዕትዮ ድማ እስቲፋኖስ ሚካኤል፣ ተኽለኣብ ዑቕባማርያም፣ በረኸት ሃብተስላሴ እቶም ንዝተቐረበ ሽልማታት ዝበሓቱ እዮም። ኣብ ጭመተ ተኹሲ ደቂ ተባዕትዮ 100 ሜትሮ ቀዳማይ ክፍለ ሃብተሚካኤል ብ86 ነጥቢ፣ ካልኣይ ቴድሮስ ሃብተወልድ ብ84 ነጥቢ፣ ሳልሳይ ሳሙኤል ተኽለ ብ83 ነጥቢ። ኣብ ናይ 200 ሜትሮ ቀዳማይ እስቲፋኖስ ሚካኤል ብ78 ነጥቢ፣ ካልኣይ ዘርእዝጊ ሃብተማርያም ብ75 ነጥቢ፣ ሳልሳይ መሰረት ሽሻይ ብ70 ነጥቢ። ኣብ ናይ 300 ሜትሮ ቀዳማይ ሳሙኤል ርእሶም ብ72 ነጥቢ፣ ካልኣይ ምሕረተኣብ ሃብተገርግሽ ብ66 ነጥቢ፣ ሳልሳይ ሳምሶን መንግስ ብ48 ነጥቢ ብምዃን ተዓዊቶም። ብዘይካዚ ኣብ ናይ ደቂ ኣንስትዮ ናይ 100 ሜትሮ ቀዳመይቲ ኣመን ኣኽሊሉ፣ ካልኣይቲ ትምኒት ሃብተሚካኤል፣ ሳልሰይቲ ምስጋና ሙሴ። ኣብ ናይ 200 ሜትሮ ቀዳመይቲ ሉላ ዮሃንስ፣ ካልኣይቲ ትርሓስ ሳህለ፣ ሳልሰይቲ ዮሳና ኣስመላሽ። ኣብ ናይ 200 ሜትሮ ቀዳመይቲ ሲልቫና ሚካኤል፣ ካልኣይቲ ደሊና ኣማኑኤል፣ ሳልሰይቲ ከኣ ሰላም ነስረዲን ኮይነን ኣብ ፖድዮም ደይበን። ኣብ ዓውዲ ስፖርት ኩዕሶ መርበብ ቀዳመይቲ ጋንታ መሰረት፣ ካልኣይቲ ሮኬት፣ ሳልሰይቲ ድማ ዊና ኮይነን። ነቲ መደብ ዕዉት ክኸውን እጃሞም ዘበርከቱ ኩሎም መሻርኽትን ደያኑን ምስክር ወረቐትን መዳልያን ክሽለሙ እንከለዉ፣ ኩለን ዕዉታት ጋንታት፣ ውልቀ ተጻወትትን ኣሰልጠንትን ደያኑን ካብ ኢድ ኣዛዚ እዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሰን ሓለቓ ስታፍ ሓይሊ ኣየር ኤርትራ ኮሎኔል ኣብርሃም ዑቕባስላሰን ካልኦት ላዕለዎት ሓለፍትን ዝተዳለወሎም ሽልማት ተቐቢሎም። ክቡራት ተኸታተልትና፣ ምስ ኣካየድትን ወደብትን ናይቲ እዚ ኣብቲ መዓልቲ ረኺብና ዝገበርናዮ ዝርርብ ኣብ ለሰ ስፖርት ክቐርብ እዩ። ስፖርታዊ ንጥፈታት ሻምፒዮና ግራስሩት መንእስያት ተዛዚሙ። ኣርባዕተ ኣስመራ ድማ ጎብለል ኮይና። ዝሓለፈ ቀዳም 12 ነሓሰ ኣብ ዝተኻየደ ናይ 2022 ውድድር ሻምፒዮና ኩዕሶ እግሪ መንእስያት ናይ 16 ንኡሳን ምምሕዳር ዞባ ማእከል ዝተኻየደ ውድድር ዝሓለፈ ቀዳም 12 ነሓሰ ኣብ ሰዓታት ቅድሚ ቀትሪ ኣብ ስታዲየም ኣስመራ ብወግዒ ተዛዚሙ። ኣብቲ ዕለት መዛዘሚ ንዋንጫ ዝተጻወታ ንኡስ ዞባ ዕዳጋ ሓሙስ ምስ ኣርባዕተ ኣስመራ ክሊ ዕድመ 15 ደቂ ተባዕትዮ እየን። ጸወታ ብዘይ ሸቶ ባዶ ባዶ ምውፀን ብፍጹም ቅላዕ ኣርባዕተ ኣስመራ 5 ብ4 ተዓዊታትሉ። ቀጺለን ድማ ክሊ ዕድመ 17 ኣርባዕተ ኣስመራ ምስ በሪኽን ገጢመን 3 ብ3 ብናይ ሓባር ውፅኢት ብምፍላየን ናብ ፍጹም ቅላዕ ኣምሪሐን። ኣርባዕተ ኣስመራ ድማ 5 ብ4 ተዓዊታትሎም። ድሕሪኡ ዝቐጸለ ድማ ንዕዉታት ምዕዳል ሽልማት ኮነ። ናይ ትሕቲ 13 ዓመት ማእከል ከተማ ቀዳመይቲ ዋንጫን ወርቂ መዳልያን ክትወስድ እንከላ፣ ኣባሻውል ብሩር መዳልያን ፓራዲዞ ነሓስ መዳልያ ወሲዳ። ናይ ትሕቲ 15 ዓመት ዝተኻየደ ግጥም ድማ ቀዳመይቲ ኣርባዕተ ኣስመራ ዋንጫን ወርቂ መዳልያን፣ ዕዳጋ ሓሙስ ብሩር መዳልያ፣ ኣኽርያ ነሓስ መዳልያ ተሸሊሞም። ትሕቲ 17 ዓመት ዝተኻየደ ውድድር ድማ ምምሕዳር ንኡስ ዞባ ኣርባዕተ ኣስመራ ቀዳመይቲ ብምዃን ዋንጫን ወርቂ መዳልያን፣ ንኡስ ዞባ በሪኽ ብሩር መዳልያ፣ ንኡስ ዞባ ዕዳጋ ሓሙስ ነሓስ መዳልያ ረኺበን። ናይ ትሕቲ 20 ዓመት ዝተኻየደ ግጥም ድማ ምምሕዳር ንኡስ ዞባ ኣኽርያ ቀዳመይቲ ዋንጫን ወርቂ መዳልያን ክትሽለም እንከላ፣ ምምሕዳር ንኡስ ዞባ ገጀረት ብሩር መዳልያን ንኡስ ዞባ በሪኽ ነሓስ መዳልያ ተሸሊመን። ኣብቲ ዕለት ናይ ትሕቲ 15 ዓመት ናይ መፈጸምታ ዝዳነዩ ደያኑ ፌደራል ዳኛ ዮናስ የማነ ብርሃንን ኢሳቅ ጽገ ኣማኑኤል ጎይትኦም ከምኡ ድማ ናይ ትሕቲ 17 ናይ መፈጸምታ ዝዳነዩ ደያኑ ኣብቲ ዕለት ናይ ትሕቲ 15 ዓመት ናይ መፈጸምታ ዝዳነዩ ደያኑ ፌደራል ዳኛ ዑመር ስዒድ፣ ዮናስ የማነ ብርሃንን ኢሳቅ ጽገ ኣማኑኤል ጎይትኦም ከምኡ ድማ ናይ ትሕቲ 17 ናይ መፈጸምታ ዝዳነዩ ደያኑ ፌደራል ዳኛ ቢንያም መስፍን፣ ሚካኤል ሃይለ፣ ነጋሲ መብራህቱ ነፍሲ ወከፎም ወርቂ መዳልያ ተሸሊሞም። ብናይ ትሕቲ 13፣ 15፣ 17፣ 20 ዓመት ደቂ ተባዕትዮ ዝተኻየደ ግጥም ዕውቲ ጎብለል ኮይና ዝተረኸበት ምምሕዳር ንኡስ ዞባ ኣርባዕተ ኣስመራ ዓባይ ዋንጫ ወሲዳ። ተሸለምቲ ካብ ኢድ ኣካየዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን፣ ኮሎኔል ገብረ ዮሃንስ ወልደ ገርግሽ ሓላፊ ምምሕዳር ማሕበራዊ ኣገልግሎት ዞባ ማእከል ከምኡ ድማ ኣመሓዳሪት ንኡስ ዞባ ኣርባዕተ ኣስመራ ወይዘሮ ኣልጋነሽ ትኩእ፣ ኣቶ ጣሃ ኑር መሓመድ ብርሃን ፕሬዚዳንት ኩዕሶ እግሪ ዞባ ማእከል ዝኾኑ ድማ ሽልማቶም ተቐቢሎም። ውድድራት ሻምፒዮና ኩዕሶ እግሪ መንእስያት ናይ 16 ንኡሳን ምምሕዳር ዞባ ማእከል ዝሳተፍኦ ናይ ዓመተ 2023 14 ነሓሰ ኣብ ሰዓታት ቅድሚ ቀትሪ ኣብ ኣርባዕተ ሜዳታት ማለት ኣስመራ ሓፈሻዊ መዓስከር ደንደን፣ ቤት ትምህርቲ ካልኣይ ደረጃ ባርካን ቀይሕ ባሕርን ክካየድ መደብ ወፂኡ ከም ዘሎ ህዝባዊ ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደ ኣረጋይ ነቲ ዝነበረ ውድድራት ብኣካል ብምዕዛብ ዝሰደደልና ጸብጻብ ኣነጺሮም። ደንደን ቀይሕ ባሕሪ ማይ ተመናይ ዓወት ሰሊጥወን። መበል 15 ግጥማት ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ትማል ሰንበት ኣብ ዝተሰላሰለሎም ቀይሕ ባሕርን ደንደን ማይ ተመናይ ኣብ ልዕሊ መጋጥምተን ዓወት ኣመዝጊበን። ፍላሚ ግጥም ፍርቂ መዓልቲ ማይ ተመናይ ምስ ዕዳጋ ሓሙስ ኣብ ዝገጠማሉ ዕዳጋ ሓሙስ ቅድሚ ዕረፍቲ ኣብ 27 ደቂቕ ብመንገዲ ብርሃነ ተስፋ ሚካኤል ብዘመዝግባ ሸቶ 1-0 መሪሓ ንዕረፍቲ ወፂኣ። ድሕሪ ዕረፍቲ ኣብ ዝቐጸለ ጸወታ ማይ ተመናይ ብዝገበረቶ ጻዕሪ ኣብ 64 75 ብመንገዲ ኤቨን ግርማጽዮን ኤርምያስ ታደሰን ዘመዝገቦ ሸቶታት 2-1 መሪሕነት ተረኪባ። ጸወታ ብመሪሕነት ማይ ተመናይ 2-1 ድማ ተዛዚሙ። ብሉጽ ተጻዋታይ ናይዚ ግጥም ናይ ማይ ተመናይ ኤቨን ግርማጽዮን ተረቂሑ። ቀጺለን ዝገጠማ ደንደን ምስ ኩባንያ ሰገን እየን። ኩባንያ ሰገን ሓያል ተወዳዳርነት ብምርኣይ ደንደን ሒዛታ እንትነበረት፣ ደንደን ኣብ ዘጥቅዓትሉ ዝነበረት ህሞት ተኸላኻላይ ሰገን ሜሮን ኣለምሰገድ ዝመጸቶ ኩዕሶ ከምክን ክብል ኣብ 15 ደቂቕ ናብ ገዛእ ልዳቱ ሸቶ ምዝጋብ ንኣንጻር ጋንቱ ደንደን 1-0 መሪሕነት ኣትሓዛ። ድሕሪኡ ዝቐጸለ ደቂቕ ሸቶ ክትምዝግብ ኣይከኣለትን። ደንደን ብናይ ቅድሚ ዕረፍቲ ውጽኢት 1-0 ጸወታ ብመሪሕነት ተዛዚማቶ። ደንደን ዓወት ሒዛ ነታ ብድሕሪኣ እትገጥም ብክልተ ነጥቢ እትቕድማ ቀይሕ ባሕሪ ንውጽኢታ ንምዕዛብ ኮፍ መበሊኣ ጠጢሓ። ብሉጽ ተጻዋታይ ናይዚ ግጥም ኣይተዋህበን። ቀጺለን ሰዓት 4 ዝገጥማ ቀይሕ ባሕርን ኣዱሊስን እየን። ቀይሕ ባሕሪ መወዳድርታ ደንደን ከም ተዓወተት ስለ ዝፈለጠት ጸቕጢ ገይራ እያ ኣትያ። ጸወታ ድማ ፈሊሙ። ኣዱሊስ ዓብላልነታ ብምርኣይ ካብ ቀይሕ ባሕሪ ኳዕሳሱ እናመንጠለት መጥቃዕቲ ከተካይድ ጀመረት። መርኣያ ተወዳድርነታ ድማ ኣብ 17 ደቂቕ ብመንገዲ ቤንሁር እስቲፋኖስ ጽብቕቲ ሸቶ ሰሊጥዋ። ኣዱሊስን ደገፍታን ሓጎሶም ክገልጹ እንከለዉ፣ ቀይሕ ባሕሪ ምስ ደገፍታ ፈዘዘት። ጸወታ ብመሪሕነት ኣዱሊስ 1-0 ተቐለሰ። ኣዱሊስ ደጊማ ንመጥቃዕቲ ድሕር ኣይበለትን። ተዓዘብቲ ሓፍ ኮፍ ዘብላ ውዳኣት ኳዕሳሱ ፈቲና እንተነበረት ግን ኣይሰለጣን። ቀይሕ ባሕሪ እውን ብተመሳሳሊ እትዋት ሸቶታት ክተባኽን ተራእያ። ብመሪሕነት ኣዱሊስ ድማ 1-0 ወፂአን። ድሕሪ ዕረፍቲ ኣብ ዝቐጸለ ጸወታ ተወዳዳርነተን ኣይነከየን። ኣዱሊስ በቲ ትገብሮ ዝነበረት መጥቃዕቲ ደጊማ ሸቶ ከይተመዝግብ ቀይሕ ባሕሪ ኣብ ስግኣት እያ ኣትያ። ኮይኑ ግን ኣዱሊስ ንመሪሕነቶም ከውሕሱ ኣይከኣሉን። ቀይሕ ባሕሪ ከተጥቅዕ ኣብ ዝተጸግዓትሎም ናይ ኩርናዕ ቅላዕ መቕጻዕቲ ረኺባ ፋኒኤል ንጉሰ ዝሃረማ ተኸላኻላይ ኣዱሊስ መድሃኔ ኣብርሃ ንኩዕሶ ከውጽእ ክብል ናብ ገዛእ ልዳቱ ኣብ 79 ደቂቕ ሸቶ ምምዝጋብ ቀይሕ ባሕሪ 1 ብ1 ምስ ኣዱሊስ ተመዓራርያ። ቀይሕ ባሕሪ መሪሕነት ንምትሓዝ ኣብ ተጥቅዓሉ ዝነበረት ህሞት ተኸላኻላይ ኣዱሊስ ዘካርያስ ጸጋይ ንሓላዊ ማዕጾ ሓሊፋ ናብ ሰኪዔት ዝመጸት ኩዕሶ ብኢድ ብምሓዙ ዳኛ ብቐይሕ ኣውጺእዋ። ቀይሕ ባሕሪ ፍጹም ቅላዕ መቕጻዕቲ ረኺባ ዮናታን ነጸረኣብ ኣብ 90 ደቂቕ ሸቶ መዝጊብዋ። ቀይሕ ባሕሪ ኣብ ውዱእ ግዜ 2 ብ1 ድማ ተዓዊታ ወጺኣ። ብሉጽ ተጻዋታይ ናይቲ ግጥም ናይ ቀይሕ ባሕሪ ፋኒኤል ንጉሰ ድማ ተሰይሙ። ቀይሕ ባሕሪ ብ39 ነጥቢ 22 ጸበለልታ ሸቶን ደንደን 37 ነጥብን 26 ጸበለልታ ሸቶን ሒዘን ዘውዲ ሻምፒዮና ንምድፋእ ተፋጢጠን ይርከባ። ሰለስተ ጸወታ ድማ ይተርፈን። እዚ ግጥማት ሰሉስ ካብ ሰዓት 2 ጀሚሩ ትራቮሎ ምስ ኣስመራ ቢራ፣ ኣልታሕሪር ምስ ኩባንያ ሰምበል ክገጥማ እየን። ግጥማት ሻምፒዮና ደቂ ኣንስትዮ እውን ረቡዕ ካብ ፍርቂ መዓልቲ ኣትሒዙ በሪኽ ኢንሹራንስ፣ ኩባንያ ሰገን ምስ ሰምበል፣ ደንደን ምስ ጎዳይፍ ክጻወታ ምዃነን ህዝባዊት ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደኣረጋይ ገሊጻ። ሻምፒዮና ኩዕሶ ሰኪዔት ዞባ ማእከል ዓመተ 2022/23 ኣብ መንጎ ቀዳማይ ዲቪዥን ደቂ ተባዕትዮን ብዓርብን ቀዳም ሰንበትን ብርክት ዝበሉ ተዓዘብቲ ኣብ ዝተረኽብሉ ኣብ ሜዳ ቦቴፊላ ቀጺሉ ነይሩ። ብዓርቢ ፈለማ ዝተጋጠማ ጋንታት ዓንበርበብን ሳዋን እየን ነይረን። ሳዋ ድማ ብጸቢብ ውጽኢት ኣብ ልዕሊ ዓንበርበብ ብ59 ብ58 ረቲዓታ። ስዒበን ዝተጋጠማ ሲቲ ሰንተርን ኣሰርን ነበራ። ሲቲ ሰንተር ድማ 92 ብ52 ተዓዊታ። ሳልሳይ ናይቲ መዓልቲ መወዳእታ ዝተጋጠማ እታ ኣብ ቀዳማይ ዙርያ ከይተሰዓረት ዝዛዘመት ሓሬና ኣንጻር ምምሕዳር ኣርባዕተ ኣስመራ እያ ተጋጢማ። ምምሕዳር ኣርባዕተ ኣስመራ ድማ ኣብ ልዕሊ ሓሬና 54 ብ48 ስዒራ። ኣብዛ ጸወታ እዚኣ ተጻዋታይ ምምሕዳር ኣርባዕተ ኣስመራ ኣድሓኖም ሰለሙን ኣብ ምክፋል እታ ጋንታ ዓቢ ተራ ብምጽዋቱ ዝበለጸ ተጻዋታይ ናይቲ መዓልቲ ተሰምዩ። ብቐዳም ኣብ ዝቐጸለ ግጥማት ሓሬና ንኣሰር 53 ብ45 ክትዕወተላ እንከላ፣ ብኣሰልጣኒ ንጉሰ ሃብተማርያም እትስልጥን ሲቲ ሰንተር ንዓንበርበብ 76 ብ46 ተዓዊታትላ። ኣብዛ ግጥም እዚኣ ንነዊሕ እዋን ካብ ጸወታ ኩዕሶ ሰኪዔት ርሒቑ ዝጸንሐ ገዲም ተጻዋታይ ክለብ ዓንበርበብ ጴጥሮስ ሃብተ ወዲ ሃብተ ንዝተቐጽዑ ደቂ ጋንቱ ተኪኡ ናብ ሜዳ ብምእታው ንተጻወትቱ ጋንቱን ኣብ ምርግጋእን ኣገደስቲ ነጥቢ ምምዝጋብ ካብ ተዓዘብቲ ናእዳ ኣትሪፉ። ብወገን ተጻዋታይ ሲቲ ሰንተር ኣቤል ዮሃንስ ክረአ እንከሎ ብሉጽ ተጻዋታይ ኮይኑ እዩ ውዒሉ። ስዒበን ዝተጋጠማ ሳዋን ብድሆን 93 ብ53 እቲ ጸወታ ተዛዚሙ። ጋንታ ሳዋ ኣብዚ ሎሚ ዓመት ሻምፒዮና ኩዕሶ ሰኪዔት ዞባ ማእከል እተካይዶ ዘላ ሸቶ ኣብ ምምዝጋብ እታ ዝለዓለት ሸቶ ኣመዝጊባ ትርከብ ጋንታ እያ። እዚ ከምዚ ኢሉ እንከሎ፣ ብሰንበት ኣብ ዝቐጸለ ግጥማት ዓንበርበብ ንሜካ 70 ብ56፣ ምምሕዳር ኣርባዕተ ኣስመራ ንኣሰር 63 ብ61 ተዓዊታትላ። ቀጺለን ዝተጋጠማ እታ ብኣግኡ ልዑል ቆላሕታ ዝረኸበት ጋንታ ሓሬናን ሳዋን እየን። ክልቲኤን ጋንታት ህልኽ ዝመልኦ ጸወታ እየን ኣንጸባሪቐን። ተጻወቲ ሳዋ ካብ ፈለማ ናይቲ ግጥም ብምምራሕ ኣብ ልዕሊ ሓሬና 70 ብ63 ክትዕወት ዝኸኣለት። እቲ ንጋንታ ሳዋ ኣብ ሸቶ ምምዝጋብ በዓል ውዕለታ ዝኾነ እስራኤል ሙሉጌታ ድማ 29 ሸቶታት ብምምዝጋብ ክደምቕ እንከሎ፣ ብወገን ተጻወትቲ ሓሬና ናሆም ተኪኤ ማለት 40ን ሳይሞን ዮሃንስ ንጋንትኦም 21 ከምኡ ድማ 18 ከመዝግቡ ክኢሎም። ሻምፒዮና ኩዕሶ ሰኪዔት ዞባ ማእከል ጽባሕ ሰሉስ ካብ ሰዓት 7 ንግሆ ቀጺሉ ክውዕል እዩ። በዚ መሰረት ሜካ ምስ ብድሆ፣ ሳዋ ድማ ምስ ሲቲ ሰንተር፣ ዓንበርበብ ኣንጻር ሓሬና ክጻወታ ምዃነን ህዝባዊ ርክባት ፌደሬሽን ኩዕሶ ሰኪዔት ዞባ ማእከል ዮናስ ሃይለ ፒፖ ገሊጹ። ብፌደሬሽን ቅድድም ብሽክለታ ንኡስ ዞባ ደቀምሓረ ዝተመደበ ንኣርባዕተ ሰናብቲ ዝቕጽል ውድድራት ብሽክለታ ፈሊሙ። እዚ ኣብ ንኡስ ዞባ ደቀምሓረ ጎብለ ደቀምሓረ መን ኮነት ዝተዳለወ ውድድራት ቅድድም ብሽክለታ ትማሊ ሰንበት 13 ቀጺሉ ውዒሉ። እዚ ሓያል ናይ ተወዳዳርነት ህልኽ ዝተራእዮ ጸወታ ንተዓዘብቲ ዝመሰጠ እዩ ነይሩ። በዚ ድማ ኣብ ቀዳማይ ዲቪዥን ኣብ ዝተጻወቱ በዚ ዝስዕብ ካብ ቀዳማይ ክሳብ ሻድሻይ ብምዃን ጸወትኦም ዛዚሞም። ቀዳማይ ቢንያም ሃይለ፣ ካልኣይ ኣቤል ፍትዊ፣ ሳልሳይ ኤልያስ እንድርያስ፣ ራብዓይ ቢዜን እስቲፋኖስ፣ ሻድሻይ ዮናታን ሚኪኤለ። ኣብ ናይ ካልኣይ ዲቪዥን ቀዳማይ ናሆም ሓጎስ፣ ካልኣይ ዩኤል ተኪኤ፣ ሳልሳይ ዮናታን ሃይለ፣ ራብዓይ ሰሚር ሃብቱ፣ ሓምሻይ ሴም መድሃኔ፣ ሻድሻይ እዮብ ግርማይ። ኣብ ናይ ሳልሳይ ዲቪዥን ቀዳማይ ማእከለ ተወልደ፣ ካልኣይ ሃኒባል ተኽለዝጊ፣ ሳልሳይ ሰሎሞን ፍስሃየ፣ ራብዓይ ሲራክ ፍስሃየ፣ ሓምሻይ ሴም ኣስረስ፣ ሻድሻይ ሳሙኤል ዘርኦም። ኣብ ዳኩርሶ ድማ ካብ ቀዳማይ ክሳብ ሓምሻይ ብምዃን ጸወታኦም ዛዘሙ። ቀዳማይ ናትናኤል ተሾመ፣ ካልኣይ ኣድም ብርሃነ፣ ሳልሳይ ሙሴ ምሕረተኣብ፣ ራብዓይ ዮሴፍ መንግስ፣ ሓምሻይ ሄርሞን ኢሳቕ። ብተመሳሳሊ ኣብ ናይ ደቂ ኣንስትዮ ዝተኻየደ ውድድራት ካብ ቀዳማይ ክሳብ ራብዓይ ብምዃን ዝተዓወታ ክረኣያ እንከለዋ፣ ቀዳመይቲ ናርዶስ ጸጋይ፣ ካልኣይቲ ኣድያም ተስፉ፣ ሳልሰይቲ ሰሲና ዓንደብርሃን፣ ራብዐይቲ ሲልቫና ልኡል ኮይነን። ጎብለል ደቀምሓረ መን ኮነ ዝካየድ ውድድራት ንኽልተ ሰናብቲ ዝቕጽል ምዃኑ ድማ ካብቲ ቦታ ዝበጽሓና ሓበሬታ ኣነጺሩ። ሃገራዊ ፌደሬሽን ሰደቓ ቴኒስ ኤርትራ ምስ ኮሚተ ሰደቓ ቴኒስ ዞባ ጋሽ ባርካ ብምውሃድ ንተምሃሮ ግራስሩት ከካይዶ ዝጸንሐ መባእታዊ ስልጠና ሰደቓ ቴኒስ ዛዚሞም። ሃገራዊ ፌደሬሽን ሰደቓ ቴኒስ ኤርትራ ምስ ኮሚተ ሰደቓ ቴኒስ ዞባ ጋሽ ባርካ ብምውሃድ ን26 ሰልጠንቲ ተምሃሮ ኣብ ኣብያተ ትምህርቲ ንኣስታት 10 መዓልታት ከካይዶ ዝጸንሐ መባእታዊ ስልጠና ግራስሩት ብ8 ሓምለ እዩ ኣብ ባረንቱ ዛዚሞም። ኣብ ሃገራዊ ፌደሬሽን ሰደቓ ቴኒስ ኤርትራ ኣሰልጣኒ መምህር ዳዊት ገብረትንሳኤ ነቲ ስልጠና ዝተዋህበ ኣመልኪቱ ኣብ ዝሃቦ መግለጺ፣ ሰደቓ ቴኒስ ንኹሉ ክሊ ዕድመ ዘሳትፍን ኣብ ጥዕናዊ ኣእምሮኣዊ ርእሰ ተኣማንነት ኣብ ምዕባይ ልዑል ኣበርክቶ ከም ዘለዎ ብምግላጽ፣ ብክልሰ ሓሳባውን ግብራውን ስራሕ ሳላ ዝተዓመ እቲ ስልጠና ኣድማዕነቱ ልዑል ከም ዝነበረ ገሊጹ። መምህር ዳዊት ብተወሳኺ ንዝነበረ ስልጠና ሰልጠንቲ ንዘርኣይዎ ተገዳስነት ምክትታልን ሳላ ምትሕብባር ወለድን መሻርኽቲ ኣካላትን ከም ዝኾነን ቀጻልነቱ ንምርግጋጽ ድማ ኮሚተ ወለድን ምትሕብባር ክገብሩ ብምልባው ሰልጠንቲ ዝተዋህቦም ስልጠና ኣብ ባይታ ዘድሊ ጻዕሪ ክገብሩ ኣዘኻኺሮም። ሓላፊ ጨንፈር ስፖርት ዞባ ጋሽ ባርካ መምህር ተስፋይ ተኪኤ ብወገኑ፣ ጸወታ ቸዝ ኣብ ዝሓለፉ ዓመታት ድሩት ከም ዝነበረን ኣብ ዞባ ጋሽ ባርካ ተበጋጊሱ ዘሎ ጸወታ ሰደቓ ቴኒስ ምስ ኩለን ኣካላት መንግስቲ ብምውሃድ ዘተስፉ መድረኽ ይፍጠር ከም ዘሎ ብምግላጽ፣ ሃገራዊ ፌደሬሽን ሰደቓ ቴኒስ ኤርትራ ንዝገበሮ ኣበርክቶን ንውድድራት ቀጻልነትን ሰደቓ ቴኒስ ዞባ ጋሽ ባርካ ክብ ዘብል ከም ዝኾነ ኣረዲኦም። መምህር ተስፋይ ኣስዒቡ፣ ጸወታ ቸዝ ናብ ዝለዓለ ደረጃ ንምብጻሕ ቀጻልነት ዘሎ ውድድራትን ልምምዳትን ከም ዘድሊ ብምሕባር፣ ብኹሉ መዳያዊ ዓውድታትን ኣበርክቶ ንዝገበሩ መምሃራንን ኣካላት መንግስትን ምስጋና ኣቕሪቦም። ወለዲ ኣብ መወዳእታ ሃገራዊ ፌደሬሽን ሰደቓ ቴኒስ ምስ ጨንፈር ዞባ ንዝገበርዎ ኣበርክቶ ንተምሃሮ ናይ ተወዳዳርነት መንፈስ ዘሕድር ከም ዝኾነ፣ ተምሃሮ ኣብነታውያን ኮይኖም ንኽወጹ ዝለዓለ ደረጃ ንምብጻሕ ኣበርክቶ ወለዲ ከም ዘይፍለዮም ኣረጋጊጾም። ፌደሬሽን ኩዕሶ እግሪ ከተማ ከረን ዓመታዊ ዘካየዶ ውድድራት ቀዳማይ ዲቪዥን ንምክያድ ቀዳም ዝሓለፈ ብወግዒ ውድድራት ፈሊሙ። ኣብዚ ዝተኻየደ ውድድራት ጋንታት ብዕጫ መሰረት ኣብ ክልተ ምድብ ማለት ምድብ ሀ ምድብ ለ ተመቒሎም ውድድራቶም ፈሊሞም። ኣብቲ ናይ ፈለማ መኽፈቲ ውድድር ብርክት ዝበሉ ተዓዘብቲ ድማ ተሳቲፎም። ኣብቲ ብ15 ጋንታት ዝተኻየደ ውድድር ፈለማ ንሜዳ ዝወረዳ ጋንታት ደንደንን ስቴላን ክኾና እንከለዋ፣ ብክልቲኤን ጋንታት ኣዝዩ ዝነኣድ ጸወታ እዩ ተኻይዱ። ከም ውጽኢቱ ድማ ብገፊሕ ናይ ሸቶ ፍልልይ ብዓወት ደንደን 6 ብ3 ተዛዚሙ። ጸወታ ድማ ናብ ካልኣይ ምድብ ጋንታት ኣምሪሑ። ቀጺለን ውድድራተን ዘካየዳ ጋንታት ሕውነት ምስ ላልምባ ክኾና እንከለዋ፣ ጸወታ ቅድሚ ዕረፍቲ ኣዝዩ መሳጢ እኳ እንተነበረ፣ ዝተመዝገበ ሸቶ ብዘይምንባሩ ንዕረፍቲ ብናይ ሓባር ውጽኢት 0-0 ንዕረፍቲ ኣምሪሐን። ድሕሪ ዕረፍቲ ኣብ ዝተኻየደ ውድድር ዝተመዝገበ ሸቶ ብዘይምንባሩ ጸወታ ብናይ ሓባር ውጽኢት 0-0 ተዛዚሙ። ኣብ ዝቐጸለ መዓልቲ ማለት ሰንበት ጸወተን ዘካየዳ ጋንታት ባርካን ደሴትን ክኾና እንከለዋ፣ ጋንታ ባርካ ናይ ቅድሚ ዕረፍቲ ሓደ ድሕሪ ዕረፍቲ ድማ ክልተ ሸቶ ብምምዝጋብ ንመጋጥምታ ጋንታ ደሴት ብገፊሕ ውጽኢት 3 ብ1 ኣሰኒፋታ። ኣብቲ ዕለት ቀጺለን ውድድራቶም ዘካየዱ ጋንታት መስከረም ኣንጻር ኣሕዋት ኮይኖም፣ ተጻወትቲ ጋንታ ኣሕዋት ጸወታ ድሕሪ ምፍላሙ ዋላ እኮ ሸቶ ይርከቡ እምበር ብተጻወትቲ ጋንታ መስከረም ንዕረፍቲ 2 ብ1 ከምርሖም ተራእዮም። ድሕሪ ዕረፍቲ ኣብ ዝተኻየደ ውድድር ምስ እንምልከት ተጻወትቲ ጋንታ ኣሕዋት ንዕኦምን ንጋንትኦምን እፎይታ እትህብ ሸቶ ኣብ ውዱእ ግዜ ምምዝጋብ ጸወታ ብናይ ሓባር ውጽኢት 2 ብ2 ከም ዝተዛዘመ ካብ ኣገልግሎት ዜና ከተማ ከረን ተኪኤ ዮሴፍ ኣብ ጽሑፉ ኣነጺሩ። ዝኸበርኩም ተዓዘብቲ፣ ንሎም ሰሙን ዝተዳለወ ሰሙናዊ ፍጻመታት ስፖርት እዚ ክትከታተሎ ዝጸናሕኩም ነይሩ። ስለ ምክትታልኩም ኣዚና ነመስግን። ዝመዘሎ ሰሙን እዩ ክኸውን ምርኻብና። ክሳብ ሽዑ ግን ሰላም።